እዚ ኣብ ኣቦታትና ገጢሙ ዘሎ ምክፍፋል ወይንም ድማ ያው እኒሆ ዝኾነ ችግር ኣሎ እዩ። እዚ ችግር ንምእመናን ንዓና ብጣዕሚ ኣሻቂሉና እዩ። ዓብዪ እምነት ኣለና ዋቶም ብጣዕሚ ኢና ንሰምዖም ብጣዕሚ ኢና ንሶም ዝበልዎ ኩሉ ልክዕ ከም ዝኾነ ኢና ይጋገዮም ኢልና ኣይንሓስብን። ስለዚ ኩሎም ሓደ እዮም ንዓና ኣባ እገለ ወይ ኣባ እገለ ኢልና ንፈልዮም ኣይኮኑን። ስለዚ እቲ ገጢሙ ዘሎ ጎንፂ ወይንም ብመንጎም ተፈጢሩ ዘሎ ምውቅቃስ ንሕና ብኸመይ ኢና ክነሓልፎ ዝግባእ? ኣብ ሓደ ጎረቤት ሓደ ገባር ሓዊ እንተጋጢሙ እንታይ ሒዝካ እዩ ዝርዳእ? ነቲ ሓዊ ዘጥፍእ እንተስ ሓመድ እንተስ ቆፅሊ እንተስ ማይ ኢና ንጥቀም ኣይኮነን። ኣብ ዝኾነ ይኹን ፈላላይ ነተፈላላይ ዘፅብብ ነቶም ተፈላለይቲ ዘቀራርብ ሓሳብ ሚዛናዊ ሓሳብ ሒዝካ እዩ ዝቕረብ እምበር እገለ ፅቡቕ ኣለካ ብኡ ድፋእ ኣሉ እገለ እውን ፅቡቕ ኣለካ ድፋእ እዮ እገለ ሕማቕ ኣሎ ድፍእዎ ኢልካ ፈራዲ ምዃን ኣነ ፅቡቕ እየ ይብልን። ብፍላይ ኣብ መንፈሳዊ ሂወት እቲ ናይ ሕዚ ቤተ ክርስቲያን ባዕላ ክትኣልዮ እያ ኢለ ይሓስብ። እንታይ ሕጊ ስለ ዘለዋ ስርዓት ስለ ዘለዋ ስቕ ምባል እውን ግን ሓገዝ እዩ። ስቕ ምባል ማለት ሓገዝ ማለት ካብ ስቑና ንፈልጦን ኣብ ዘይንፈልጦን ፈላላይ ሓሳብ ካብ ምፅሓፍ ነቲ ሓደ ኤክስ ነቲ ሓደ ራይት ካብ ምሃብ ዳንዩናስ ካዕ ዘይተባሃልናስ እስኪ ብጸሎት እስኪ ፀገምና ይበዝሕ ኣሎ እሞ እግዚኣብሔር ብነብስናይ ብስጋናይ ድኹም ጉዳእ ድርቂ፣ ሽግር፣ ኢኮኖሚ ውድቀት፣ ደመወዝ ምስኣን፣ ስደት፣ ጦርነት ኩሉ ሓሲንናስ ተናእሰ ሓዚንና ንፅናዕና ሓጢና ንንስሐላ ገዛናሲ ሰላም ክትኾነልና ቦታትና ሰላም ሃበልና ኢልካ ጸሎት ምግባር ጽቡቕ እዩ። አንቶ እንታይ ኢለ ነይረ ሰባት ኣይጋገዩ ማለት ኣይኮነን። ዝኾነ ይኹን ማዕርገ ሲመተ ክህነት ይሃልዎ ሰብሰብ እዩ እንተተዋፂኡ እሰየው ጽቡቕ በዓል 10 ማዕርግ ተባሂሉ ጽዋዕ ዘሎ ቅዱስ እውን ካብ ንጽሐ ስጋ ናብ ንጽሐ ነፍስ ካብ ንጽሐ ነፍስ ናብ ንጽሐ ልቡና ተሰጋጊሩ ፍጽም ስለ ዝኾነ እዩ። ተዘይ ኮይኑ ኣብ ከይዲ ምሕደራ ዘጋጥም ምስሓሓብ ኣብ ከይዲ ሓሳባት ምልውዋጥ ዘይምስናይ ሓሳብ እኮ እዩ ሰብ ዘፈላለዩ ሓሳብ እዩ እኮ ካልእ ኣይኮነን። ሕጊ እኮ ሰብ ኣየባእሶ ሕጊ ምንም ኣየባእሶ ሓሳብ እዩ። ትናተይ ሓሳብ ብላዕሊ ይኹን ትናተይ ባ ብላዕሊ ይኹን ይመጽ እሞ ሰባት በዚያ ይሳነዩ ኣብ ዓለም ከጋጥም ይኽእል እዩ። ሕዚ እውን መኒ ትኽክል መኒ ዘይትኽክል ኢልና ንምፍራድ ተዘይንሽኩል ኣነ ብወገነይ ክብሎ ዝኽእል ማለት እዩ። እዚ ብጥበብ ክፍታሕ ስለ ዝኽእል ብጥበብ ማለት እንታይ ማለት እዩ? ደቂ ቤተ ክርስቲያን ብዙሓት ምሁራን ብዙሓት ሰብ ሞያ ብዙሓት ኣዛውንት ወላብቲ ቤተ ክርስቲያን ኣገልግሎት ማዕርገ ክህነት እውን እየሃሉ ጽቡቓት ምእመናን ብዙሓት ምሁራን ብዙሕ ነገር ዘገናዝቡ ዓለም ለኸ ፍልጠት ዘለዎም ሰባት ስለ ዘለዉ ብዙ ሕዚ ግዝያዊ ግርጭት ይስተኻኸል እዩ። ዝኾነ ይኹን ሰብ ክግለል ዝኾነ ይኹን ሰብ ክባረር ኳንዴ ይኾነ ክንደይ ዋጋ ከፊልና ንሕና ክንደይ ሲኢና ክንደይ ብሂወት ሲኢና ብሂወት እናሃለና መስና ኣፈላላይ ክንፈጥር ስለ ዘይግባእ ናብ ስኽን ዝበለ ልቡና ተመሊስካ ምርኣይ ጽማዋ ጽቡቕ እዩ ኩሉ ግዜ። ስለዚ እንታይ እኒአና ንሕና ኣብዚ ግዜ እዚ ኩሉ ነገር ይጥቀም ኣይጥቀም ዝኾነ ይኹን ነገር ዝኾነ ይኹን ዝተገበረ ነገርስ ናብ ማሕበራዊ ሚድያ ምውፃእ ኣለና ዝችግር ምስጢር ተባሂሉ ክቕመጥ ዝግብኦ እውን ማለተይ ሓደ ሓደ ግዜ እንታይ ያጋጥም ተዓዚብካ የለም እኮ
ዝኾነ ቤተሰብ ሞይትስ ቅድሚት ቤተሰብ ምስምዑስ ኣብ ማሕበራዊ ሚድያ ይለጥፍ ርኢ ኣብ ለይገሞቶ ቦታ ቀደም ከይድንግፅ ከይወድቀና ሰብ እዩ ሓዘን ከይጎድኦ ምንታን ድንጋፂ ከየጋጥሞ ኣብ ለይኮነ ነገር ኣረጋጊዕኻ ብክብሪ መርድእ ዝንገር ነይሩ ውላዶም ውላደን ወለደን ሓወን ሓፍቶም ሓፍቱ ብማሕበራዊ ሚድያ ዝንገሮ ሰብ ብዙሕ እዩ ጨኒቕዎ ድሓር ናብ ቤተሰብ ተኣዩ ትኽክል ድዩ ኢሉ እቲ ግዜ ንእሽተን ኣብ ማሕበራዊ ሚድያ ኣጠቓቕማና መሃራይ ዝኾነ ሃናፃይ ዝኾነ ንሕብረተሰብ ሓበሬታ ክኾነ ዝግባእ ንጥንቃቕ ክኾነ ዝግባእ ጠቐምቲ ነገራት ተጠቒምካ ካሊእ ነገር ኣብ ምእራም መን ይዳኝኡ ንማሕበራዊ ሚድያ መቸም ንኣኹም ክሓድጎ ቤተ ክርስቲያን ነዚ ሰለባ ትኸውነላ እያ ወይ ትቃልዓላ እያ ኢለ ሓስብ ዝኾነን ዘይኮነን ኣካቢድካ እናዚሕካ ኣራቂቕካ ሆበል ዝዓይነቱ ነገር ኣሎ ብቐሊሉ ንእሽተን ኣብ ሰዓታት ወይ ድማ ሰባት ትማል ገይሮሞ ዝነበሩ ለማዓን ስኽን ኢሎም ክርእይዎ ዳግም ንክርእይዎ ኮይ ዕድል ዘይህብ ገለገሉ እዩ ዳግም ንክትሪኦ ኣነ ዝተጋገሆ ጌጋስ ወይ ተመሊሰ ንኣብነት ሕዚ ኣነ ኣብዚኣ ትምህርቲ እናምህርኩ ዝኾነት ሓንቲ ምስጢር ቤተ ክርስቲያን ዘይውክል ሓደ ምስጢር ተመሊቋትኒ ሆይ ዝብለኒ ብድሕሪት ብማሕበራዊ ሚድያ ዋና ዝችግር ዋና እዚ መፅኡ ዘሎ ጥንቃ ይሓትት ብስሩ ዝኾነት ነገር መልቑ እንታይ ኢላ ከምዚኣ ድዩ ዝበለ ከምዚኣ ኢሉ በቃ እዚ ብስሩ لمعنت كي يعل كي حدرس كعب هوت وانت فرد وزعينه بقى خمسين مصن بقى نما محورا بيتفر دانينت حزي تينا محورا ميديا دانينت خبيريو ننصح عد ليه سلازي جن تحزني فتنا عنه ولا كساسي فيسبوك دانيا فيسبوك يخوين زل بقى بعلو دانيا بعلو خساسي بعلو فرادي بقى سخاري بقى تمونغوتا نجار يلن تكنولوجي صبويو بس حسابي مهارلو يتقامل لي كن كان نتقامل نقول على نوز احنا جنا جمرت قدو خوي الناس كله نجرنا نبدأ جيزوز نحضرنا قداي نسرحنا قداي نهلكنا قداي ولا نولع عمق بسيلنا هنا وزي بالنا لما عنتي لنا نلطف كوين الناس لنا إلى أحس جن نحنا تاريخاوي السيت تاريخاوي زخونة سنة مقبار بهدنا صبو سرعتنا صبو بهايمانوز زتك أنايا سنة مقبار زلنا محبرة سابينا كله عينت حسيخا ممحال حسيخا ممسكار حسيخا كل نجر عيناتنا نوري زبل نجر نفلت إلى نحنا صنيحنا هذا زي ما تسمو يتل كامل كلتها سؤالك حقا بزح نجر ينكر زي نافتط انتاوي اسيتنا حالي ناس تكنولوجي بتبابتن نتقامو إلى ون لبوايون كم حلالف جن حزي كم مؤمنان كولك أياميرو زنجر زي تعيو نابي كبس أبي معلب كرك أنت هاي خنوية كريستيان صعبين كمس إخال زي النجر بتخرط بزحت ليك أون تري أولوي أبوتاتنا ون لبا ما سلزخونو حزبنا بشكر كودق أشعولت كودق أفرالينا سفحك خديو يخد إلهم كدمدمو يوم إليه أعمل كلهم تسبق تصفايا هو بصروا رقتنيا وني كلهم بقدام زعويو منفساوي هو زفلطيو سلازي حزب علي فلط لك همتنا بوليتيكانيا دما فساس لخونه فلالاي نتفطره همتي قدما قدس باولس زمان تمرتو انا نا بيتروسيه انا نا ابولوسيه انا نا باولوسيه انا ناولو خفلفل لهم انا كريستوسيه ناولو بتنتني لهم نورتم منا ناي حدا ليق باباس حدا دغافي حدا ليق باباس حدا دغافي خوينو ማሕበረሰብ ብፍላይ እዚ ኣማኒ ኦርቶዶክስ ተዋህዶ ክርስትና ህዝቢ ትግራይ ኣብዚ ዘለናዮ ንሕና ኣብዚ መንበር እዚ ኣብዚ መሓውር እዚ ኣብዚ መዋቕር እዚ ዘለና ሰባት ዝተፈላለየ ኣመለኻኽታ ዝተፈላለየ ጉጅለ ክህልየና ክገብሩ ይኽእሉ እዮም ኢለ ኣይኣምን ኩሎም ናይ ጸሎት ኣቦታት እዮም ኩሎም ብዘይ ቃል ዓለም ሰው ኢላነ ምሽፋን ኢለ ይኾን በዚ ኣመን ካብ ባዕለይ ውሽጥ ይዘለአን ህዝቢ ይምክን ነግረዝ ስለዚህ ህዝቢ ብምንታይ ይሕለፉ ትዕግስቲ ያድ ሓፋሽ ማለት እዩ ትዕግስቲ ያድሊ እንተ ኮይኑውን ኣቦታት ወኪልካ ላፍቱ መዋቕር ከይድካ ትነገራት ጥበብ ዘለዎ በቲ ባህልና ቤተ ናይተ ክርስቲያንና ጻኒሒት ኣፈላላይ ከመይ ከም ዝእለይ ንብዙሕ ዘመናት ተማሃርናዮ ተመክሮ ስለ ዘሎ ቅዱሳት መጻሕፍቲ እውን ባዕሎም ስለዝነግሩና ምሁራዊ ብዝኾነ ኣቦነት ብዝገልጽ መንገዲ ክረም
ተናእሰ ናይ ቃላት እኒኦ ጦርነት ክዓርፍ ታብ ውሽጢ ዘሎ ኣፈላላይ ድማ ብሕጊ ክእለይ ኩሉ ናብ መስርሕ ክኣቱ ብሕጊ በቲ ናይ ቤተ ክርስቲያን ሕጊ ምድናይ እቱ ውልቃዊ ኣረኣያ ውልቃዊ ኣፈላላይ ተሪፉስ ኩሉ ካል ሓንቲ ቤተ ክርስቲያን ምሕላይ ንኣይ ዘይኮነስ ንኣና ዝብል ኣገላልፃ ከም ዝጥቀሙን ከም ዝኸዱን እውን ስለ ዝፈልጥ እታ ናይ ምእመናን መንገዲ ክትኸውን እትኽእል ናይ ሰላም ኣምባሳደራት ሓሪኻ ናብቲ ገዛ ምእታዊ ፅቡቅ ኢለ ይሓስብ ብዓርሰ እውን ከምኡ ዝኣምነሉ እዩ እግዚኣብሔር እንድሕር ፈቒድዎ እውን ጥበብ እንድሕር ዓዲልና እውን ኩላትና ከም ደቆም ከም ኣገልገልቲ ከም ኣናእሽቲ ኣገልገልቲ ብዓቕምናን ብሞያናን ኣናእሽቲ ኢና ግን ከም ደቆም መጠን ወላዲ ውላዶ ስለ ዘድምፅ የድምፁና እዮም ኢልና እውን ተስፋ ስለንገብ